እዙይ ድምጽ ራዲዮ ኤረናይ ዕለታዊ ዜና ዳይሬክተር ውድብ ጥዕና ዓለም ኣብ ትግራይ ብሕጽረት ምግብን መድሃኒትን ሰብ ይሞት ኣሎ ክብል ገሊጹ ዶክተር ቴድሮስ አድሓኖም ኣብ ዝሃቦ መግለጺ እቲ ምግብን መድሃኒትን ብሜላ ናብ ትግራይ ክኣቱ ተኸልኪሉሎ ብሰንኩ ኸኣ ሰላማዊ ህዝቢ ኣብ ከቢድ ቅልውላው ወዲቑሎ ክብል ንጋዜጠኛታት መግለጺ ሂቡ ይወደግ ኣብ ስልጣን ኣብ ዝነበረሉ እዋን ሚኒስትር ጥዕና ኢትዮጵያ ዝነበረ ዶክተር ቴድሮስ አድሓኖም ሓለቓ ስታፍ ሰራዊት ኢትዮጵያ ምስ ሓይልታት ትግራይ ወጊኑ ብምባል ንዘቕረበሉ ክስብ ዝሃቡ ምላሽ ኣብ ኢትዮጵያ ኣብ ዝካየድ ዘሎ ኩናት ሓድሕድ ናይ ዝኾነ ወገን ፀግዒ ከም ዘይሕዝ ምፍላጡ ይዝከር በመሰረት ውድብ ሕብራት ሃገራት ዘቕረቦ ፀብጻብ ኣብ ትግራይ 80 ሚታዊት ናይ ቀረብ መድሃኒት ሕጽረት ኣጋጢሙሎ ኣብ ሰሜናዊ ክፋል ኢትዮጵያ ኩሉ ዓይነት መራኸቢታት ተቋሪጹ ስለ ዘሎ እኹል ፀብጻብ ንምግባር እውን ኣይተኻእለን ዝብል ውድብ ሕብራት ሃገራት ልዕሊ 364 ናይ ረድኤት ምግብን መድሃኒትን ዝፀዓና መካይን ተዓጊተን ከም ዘለዋ ሓቢሩ መንግስቲ ኢትዮጵያ ምስ ሓይልታት ትግራይ ርክብ ነይርዎም ብዝብል ክሲ ሰራሕተኛታት ረድኤትን መራሕቲ ናይ ረድኤት መካይንን ኣብ ትሕቲ ቐይዲ የእትዩ ኣብ ሱዳን ወተሃደራዊ ዕልዋ ዝቃወም ሰላማዊ ሰልፍታት ኣብ ዝቕጽለሉ ዘሎ እዋን ኣብ ዝሓለፈ 2 መዓልታት ብውሕዱ 5 ሰባት ተቐቲሎም ኣባላት ጸጥታ ሱዳን ጥያይትን ዘንብዕ ጋዝን ኣብ ልዕሊ ሰልፈኛታት ከም ዝተኮስዮም ናይ ዓይኒ መሰኻኽር ንማዕከናት ዜና ዝህብዎ ዘለዎ ሓበሬታ ማሕበር ሓካይም ሱዳን ብወገኑ ብዘውፅኦ መግለጺ ወዲ 18 ወዲ 35 ዓመት ዝኾኑ 2 ሰላማውያን ሰባት ተወጊኦም ኣብ ሕክምና ተዓቂቦም ዝጸንሑን ከም ዝሞቱ ኣመልኪቱ ፖሊስ ሱዳን ናብ ልዕሊ ሰልፈኛታት ከም ዘይተኮሰ ብምግላጽ ኣብቲ ከባቢ ዝነበሩ ካልኦት ዕጡቓት እዮም ነቲ ቅትለት ፈጺሞሞ ክብል ከሲሱ ማሕበር ሓካይም ብተወሳኺ ኣባላት ጸጥታ ኣብ አል40 ዝተባህለ ሆስፒታል ብምእታው ኣብ ልዕሊ ዶክተራትን ሰራሕተኛታት ጥዕናን ሞጉዳእቲ ውሪዶም ተወጊኦም ንዝተዓቕቡ ሰልፈኛታት ከዓ ብሓይሊ ወሲዶም ክብል ከሲሱ አንጻርቲ ብሓይሊ ስልጣን ሒዙ ዘሎ ጀነራል አልቡርሃን ዝካየድ ዘሎ ሰላማዊ ሰልፊ እናሓየለ ዝመጻሉ ዘሎ እዋን ኣባላት ጸጥታ ኣብ ልዕሊ ሰልፈኛታት ንዘውርድዎ ዘለዉ ሞጉዳእቲ ብሓያሎ ኣህጉራውያን ውድባትን መንግስታትን ተቃውሞታት ይገጥመሎ ኣብ ሶማል 2 ኣባላት ዓቃብ ሰላም ሰራዊት ሕብረት ኣፍሪቃ ናይ ሞት ፍርዲ ከም ዝወሃቦም ካብቲ ሃገር ዝተፈነወ ዜና ኣመልኪቱ እቶም ዩጋንዳውያን ወተሃደራት ምስቲ ኣብ ወርሒ ነሓሰ ዝተፈጸመ ቅትለት 7 ሰላማውያን ሰባት ብዝተኣሳሰር ክሲ ተመስሪትሎም ዝጽንሑ እዮም ኣብቲ ፍጻሜ ተሓባበርቲ ነይሮም ዝተባሃሉ ካልኦት 3 ኸኣ ን39 ዓመት ክእሰሩ ተፈሪዶም ነቲ ጉዳይ ክከታተል ኣብ ከተማ ሞቃዲሾ ዝቆመ ዩጋንዳዊ ቤት ፍርዲ ብዝሃቦ ቃል ኣብ ትሕቲ ኣሚሶም ዝተጠርነፉ ኣባላት ዓቃብ ሰላም ልዕሊ ሕጊ ሶማል ከም ዘይኮኑ ክፈልጡለዎም ኢሉ ብዕለት 10 ናይ ወርሒ ነሓሰ እቶም ኣባላት ዓቃብ ሰላም ኣብ ሓልዋብ ዝነበሩሉ እዋን ካብ ኣሸባብ መጥቃዕቲ ተፈጺሙና ብዝብል ኣብ ልዕሊ ሰላማውያን ሰባት ተኽሲ ከም ዝኸፈቱ ሚኒስተር ፍትሒ ሶማል ዓብዱልቃድር መሐመድ ኑር ኣብቲ እዋን ምግላጹ ይዝከር ኣሚሶም ቶም ኣባላቱ ነብሶም ክከላኸሉ ዝኸፈትዎ ተኽሲ ብምባል ክከላኸሉሎም ድሕሪ ምጽንሑ ኣብ ዝሓለፈ ወርሒዩ ኣብ ልዕሊ ሰላማውያን ሰባት ተኽሲ ከም ዝኸፈቱ ተኣሚኑ ቤተሰብቶም 7 ግዳያት ኣብ ዝተረኽብሉ ኣብ ቀጽሪ ውድብ ሕብራት ሃገራት ኣብ ከተማ ሞቃዲሾ ዝተኻየደ መጋባእያ እቲ ፍርዲ ምስ ተዋህበ በቲ ዝተዋህበ ውሳኔ ዕጉባት እኳ እንተኾና ካሕሳ ክወሃበና ግን ክንጽበይና ክብሉ ቶም መቕረብ ቃል ሂቦም ኣሸባብ ናይ ሶማል ኣብ ደቡብ ሸበሌ ኣብ ልዕሊ ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ተደጋጋሚ መጥቃዕትታት የካይድ እዩ ዜና ኣብዚ ይፍጸም ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ